ሰላምታና ካብ ስቱድዮ ሲኤም ኤክስትራ ሾው ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶን ኣዳልያ ናባኹም ትመጽእ ኣላ። ብዘይናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐረብናዮ ዜናታት ክንሕልፈኩም ሰናይ ምክትታል። መበል 28 ናይ ውድድር ዓመት ዙር ጃፓን ሓሙስ 23 ጉንበት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 120.9 ኪሎ ሜትር ዝርሕቀታ ውድድር እዮም ኣካይዶም። ኣብዛ ኣጥቂዓ ዝኸደት ጉጅለ ቀዲማ ሓንጻጽ ዝረገጸትላ መድረኽ ኣባል JCL ኦኪዮ ወዲ ጋንትኡ ንናሆም ዘርኣይ ዝኾነ ኢጣልያዊ ሲሞነ ራካኒ ንውድድሩ ብ3 ሰዓትን 6 ደቂቕን 1 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። ኣባላት ቲም ሶሉሽን ቴክ ብሪጣናዊ ማርክ ስቲዋርትን ኢጣልያዊ ቫሌሮ ከንትን ብቅደም ተኸተል ብ2 ካልኢታት ብ47 ካልኢታት ድሒሮም ካልኣይን ሳልሳይን ተርታ ሒዞም። ኣባላት ትረንጋኖ ፖሊጎን ቲም መትከል ኢዮብን ኣባል JCL ኦኪዮ ናሆም ዘርኣይን ብ6 ደቂቕን 32 ካልኢትን ድሒሮም መበል 37ን መበል 38ን ተርታ ክሕዙ እንከለዉ፣ ኣባል ወንቲኒ ፕሮዲዩዝ መዋእል ግርማይ ብ8 ደቂቕን 30 ካልኢትን ድሒሩ መበል 60 ተርታ ሒዙ። ዕዉት ራብዓይ መድረኽ ኢጣልያዊ ሲሞነ ራካኒ ብ11 ሰዓትን 57 ደቂቕን 39 ካልኢትን መሪሕነት ዙር ጃፓን ተረኪቡ። ናሆም ዘርኣይ ብ6 ደቂቕን 53 ካልኢትን ድሒሩ መበል 26፣ መዋእል ግርማይ ብ11 ደቂቕን 2 ካልኢትን ድሒሩ መበል 31፣ መትከል ኢዮብ ድማ ብ21 ደቂቕን 13 ካልኢትን ድሒሩ መበል 51 ተርታ ሒዙ ኣሎ። ኣብ ናይ ዓቐብ ናሆም ዘርኣይ ብ5 ነጥቢ ሻውዓይ ተርታ ክሕዝ እንከሎ፣ መዋእል ግርማይ ድማ ኣብ ናይ ብሉጽ መንእሰይ ሻውዓይ ደረጃ ሒዙ ኣሎ። ዙር ጃፓን ዓርቢ 23 ጉንበት ብሓምሻይ መድረኹ ኣብ ዝቕጽለሉ ተቐዳደምቲ 66.6 ኪሎ ሜትር ዝርሕቀታ ውድድር ከካይዱ እዮም። ጂሮ ዲ ኢታልያ ሓሙስ 23 ጉንበት ብመበል 12 መድረኹ ኣብ ዝቐጸለሉ፣ ሆላንዳዊ ኣባል ቲም ቪዝማ ኦላች ኮይጅ ዕዉት መድረኽ ኮይኑ። ኣብዛ ተቐዳደምቲ 172 ኪሎ ሜትር ዝሸፈኑላ ውድድር ዓባይ ጉጅለ ተኣኪባ ኣብ ዘካየደቶ ቅጽበታዊ ውድድር እዩ ኦላፍ ኮይጅ ቀዳማይ ኮይኑ ሕንጻጽ ረጊጹ። ወዲ ሃገሩ ኣባል ቲም ፒክኒክ ካስፐር ቫን ኡደንን ኣባል ኢኒዮስ ብሪጣንያዊ በን ተርነርን ድማ ብተመሳሳሊ ግዜ ካልኣይን ሳልሳይን ተርታ ሒዞም። ብነጥቢ ቀዳማይ ኮይኑ ዝመርሕ ዘሎ ማድስ ፔደርሰን ድማ ራብዓይ ደረጃ ሒዙ። ብ49 ካልኢታት ድሒሮም ስጳኛዊ ክዋን ኣይሶ መበል 77፣ ሜክሲካዊ ኢሳቅ ዴል ቴሮ መበል 81፣ ኣባል ሬድ ቡል ቦራ ፕሪሞዝ ሮግሊች ድማ መበል 85 ተርታ ሒዞም ሕንጻጽ ረጊጾም። ኣባል UAE ኢሳቅ ዴል ቴሮ ብ42 ሰዓትን 43 ደቂቕን 28 ካልኢትን መሪሕነቱ ዓቂቡ ወጺኡ። ወዲ ጋንቱ ስጳኛዊ ክዋን ኣይሶ ብ33 ካልኢት ድሒሩ ይስዕቦ። ኢጣልያዊ ኣባል ባህሬን ኣንቶኒዮ ቲበሪ ብደቂቕን 9 ካልኢትን ድሒሩ ሳልሳይ፣ ኣባል EF ኤዱኬሽን ሪቻርድ ካራፓስ ብተመሳሳሊ ግዜ ድሒሩ ራብዓይ፣ ስሎቬናዊ ፕሪሞዝ ሮግሊች ድማ ብደቂቕን 26 ካልኢትን ድሒሩ ሻድሻይ ተርታ ሒዙ ኣሎ። ብነጥቢ ማድስ ፔደርሰን ብ177 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቲም ቪዝማ ኦላፍ ኮይጅ ብ105 ነጥቢ ይስዕቦ። ኣባል ቲም ፒክኒክ ካስፐር ቫን ኡደን ብ85 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ኣስታና ሎሬንዞ ፎርቱናቶ ብ157 ነጥቢ መሪሕነቱ ኣውሒሱ ኣሎ። ስጳኛዊ ክዋን ኣይሶ ብ54 ነጥቢ ካልኣይ፣ ኢጣልያዊ ማኑኤል ታሮዚ ብ50 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቴሮ ንወዲ ጋንቱ ኢሳቅ ዴል ቴሮን ኣንቶኒዮ ቲበርን ኣኸቲሉ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ UAE ኢማራትስ ቀዳመይቲ ኮይና ትመርሕ ኣላ። ጂሮ ዲ ኢታልያ ዓርቢ 23 ጉንበት መበል 13 መድረኹ ኣብ ዝቕጽለሉ ተቐዳደምቲ 180 ኪሎ ሜትር ዝርሕቀታ ውድድር ከካይዱ እዮም። ኣብ ዝሓለፉ መዓልታት ናይ ሪያል ማድሪድ ምዕራፉ ብተወሳኺ 1 ዓመት ከናውሖ ከም ዝኽእል ክንገረሉ ዝጸንሐ ክሮኤሽያዊ ኣካፋሊ ሉካ ሞድሪች ድሕሪ 13 ዓመታት ምስታ ስጳኛዊት ጋንታ ክፈላለ ምዃኑ ብወግዒ ኣፍሊጡ። ሞድሪች ቀዳም 24 ጉንበት ማድሪድ ኣብ በርናቡ ኣንጻር ሪያል ሶሴዳድ ኣብ ተካይዶ ግጥም ናይ መወዳእታ ኣብ ሜድኡ ዘካይዶ ግጥም ክኸውን እንከሎ፣ ኣብ ዋንጫ ክለባት ዓለም ድሕሪ ምጽዋቱ ድማ ካብታ ጋንታ ክሰናበት ምዃኑ ኣብ ናይ ኢንስታግራም ሕሳቡ ኣፍሊጡ። ሞድሪች ኣብ ዝጸሓፎ ናይ ስንብት ደብዳቤ፣ ኣብዞም ዓመታት ንዝሓገዙኒ ደቂ ጋንታይን ኣሰልጠንተይን ብፋልማይ ድማ ፕሬዚደንት ፍሎሬንቲኖ ፔረዝ ካብ መዓሙቕ ልበይ ዝነቐለ ምስጋናይ ከቕርብ እደሊ። ኣብዞም ዓመታት ንምእማኑ ዘጸግም ህሞታት፣ ዘይከኣል ዝመስል ምልሶት፣ ናይ መወዳእታ ጸወታታት ጽምብል፣ ከምኡ እውን ኣብ በርናቦ ማጂክ ዝመልኦ ምሸታት ኣጋጢሙን እዩ። ኩሉ ተዓዊትና እሞ ናይ ብሓቂ ሕጉስ እየ። ብጣዕሚ ኣዝየ ሕጉስ ክብል ሞድሪች ኣብ ደብዳቤኡ ጽሒፉ። ሞድሪች ኣብ 13 ዓመታት ናይ ሪያል ማድሪድ ጉዕዞኡ 590 ግጥማት ከካይድ እንከሎ 43 ሸቶታት ምስ 95 ናይ ሸቶ ቅርብ ድማ ገይሩ። ኣብ 2018 ሽልማት ባሎን ዲኦር ዝዓተረ ሞድሪች ኣብ 2012 ካብ ቶተንሃም ናብ ሪያል ማድሪድ ካብ ዝጽንበር ንደሓር ምስ ማድሪድ ብምዃን ሽዱሽተ ጽዋእ ቻምፒየንስ ሊግ ኤውሮጳ ዝርከቦም ብድምር 28 ዋንጫ ዓቲሩ እዩ። ሞድሪች ኣብዚ ክለቡ ብባርሳ ክብራ ዝተደፍረሉ ናይ ውድድር ዓመት ኣብ 34 ግጥማት ክስለፍ እንከሎ ሸቶ ምስ ሽዱሽተ ናይ ሸቶ ቅርብ ድማ ገይሩ። ሞድሪች ዝሓለፈ ዓመት ብሓደ ዓመት ኣናዊሑ ዝነበረ ውዕል ድሕሪ ምዝዛሙ እዩ እታ ጋንታ ውዕሉ ከተሐድሰሉ ፈቓደኛ ከም ዘይኮነት ድሕሪ ምሕባራ እዩ ሉካ ካብታ ን13 ዓመታት ዝወከለ ማድሪድ ክወፅእ ኣብ ውሳነ በፂሑ። ኣሰልጣኒ ኣርሰናል ሚካኤል ኣርቴታ ንወዲ 22 ዓመት ናይ ክንፊ ኣጥቃዓይ ኣትለቲኮ ቢልባኦ ስጳኛዊ ኒኮ ዊላምስ ብዛዕባ እቲ ኣብ ኤሚሬትስ ክሃንጾ ዝደሊ ፕሮጀክት ብኣካል ረኺቡ ከም ዝተዛረቦ ኮፍቶ ኦፍሳይድ ሓቢራ። ይኹን እምበር ኒኮ ዊላምስ ናይ ግዝኣት ባስኪዮ ክለቡ ቢልባኦ ሓዲጉ ናብ እንግሊዝ የቕንዕ ዶ ዝብል ሕቶ ዛጊት መልሲ ክርከብ ኣይተኻእለን። ኒኮ ነዊሕ ዝበለ ግዜ ምስኡ ምስ ባርሴሎና ክትሓዝ እኳ እንተጸንሐ፣ እታ ናይ ዞታ ካታሎንያ ጋንታ ግን ኣብዚ እዋን ኣብ ልዕሊ ዊላምስ ዝነበረ ተገዳስነት ባይታ ዘቢጡ ከም ዘሎን ኣብ ክንድኡ ንካልኦት ተጻወትቲ ከም ተቐድም ኣብ ዝሓለፉ መዓልታት ብመንገዲ ፕሬዚደንት ክዋን ላፖርታ ምሕባር ኣይርሳዕን። ባርሴሎና ካብ ዕድጊ ዊልያምስ ከም ዘንሰሓበ ዝተረድኣ ሪያል ማድሪድ ኣብ ዕድግቲ ብሉጽ ተጻዋታይ ብምእታው ብክለቡ ቢልባኦ ተለጢፉሉን ዘሎ 58 ሚልዮን ኤሮ መልቀቂ ዋጋ ክትከፍለሉ ድልውቲ ምህላዋ ይንገር። ኣብ ስታንፎርድ ብሪጅ ጌና ናይ 7 ዓመታት ውዕል ተሪፍዎ ዝርከብ ኣርጀንቲናዊ ኣከፋፋሊ ኢንዞ ፈርናንደዝ ናብ ሪያል ማድሪድ ንምጽንባር ምስ ኣፍቃሪቱ ብምዃን ኣብ ከተማ ማድሪድ ቤት ክሰርሕ የናዲ ምህላው ተሓቢሩ። ጉስታቮ መንደስ ዝተባህለ ጋዜጠኛ ኣብ ዘርግሖ ዜና ኣብዚ ሰሙን ፈርናንደዝን ኣፍቃሪቱን ኣብ ከተማ ማድሪድ ገዛ ክናድዩ ከም ዝቐነዩ ሓቢሩ። መንደዝ ወሲኹ ፈርናንደዝ ምስ ተዓወቲት 15 ግዜ ጽዋእ ቻምፒየንስ ሊግ ኤውሮጳ ሪያል ማድሪድ ክጽንበር ከም ዝተሰማምዐን ስምምዖም ግን ወግዓውነት ከም ዘይለበሰ ወሲኹ ሓቢሩ። መግለጺ መንደዝ ወሲኹ ኢዝኖ ኣብ ከተማ ማድሪድ ክነብረሉ ዝኽእል መንበሪ ቤት በቲ ኣብ ኣትለቲኮ ማድሪድ ዝጻወት ዘሎ ወዲ ሃገሩ ጁልያን ኣልቫረዝ ከም ዝተጠቆመን እቲ ኢንዞ ክነብረሉ ዝሕሰብ ዘሎ ገዛ ድማ ጎረቤት ናይቲ ኣልቫረዝ ምዃኑ መንደዝ ወሲኹ ሓቢሩ። ኢንዞ ፈርናንደዝ ኣብ 2023 ኣብ ግዜኡ ክብረ ወሰን ብሪጣንያዊ ብዝነበረ መጠን ገንዘብ ካብ በነፊካ ናብ ቸልሲ ቅድሚ ምጽንባሩ ስሙ ምስ ሪያል ማድሪድ ተኣሳሲሩ ምንባሩ ዝዝከር እዩ። ኣብ መላእ ናይ ውድድር ዓመት ምስ ቀወምቲ ተሰለፍ ቸልሲ ክወርድ ዝተራእየ ፈርናንደዝ ሪስ ጄምስ ብማህረምቲ ካብ ጸወታ ርሒቑሉ ኣብ ዝነበረ ግዜ እውን ነታ ናይ ምዕራብ ለንደን ጋንታ ክሳብ ብመዝነት ሓለቓ ጋንታ መሪሕዋ ክኣቱ ክኢሉ እዩ። ኣብ ፋልማይ ዓመት ናይ ቸልሲ ግዜኡ ክጽገም ዝተራእየ ኢንዞ ኣብዚ ናይ ውድድር ዓመት ሽዱሽተ ሸቶታት ከመዝግብ እንከሎ ሸውዓተ ናይ ሸቶ ንቕርብ ድማ ገይሩ። ኢንዞ ፈርናንደዝ ብሓፈሻ ማልያ ቸልሲ ለቢሱ ኣብ ዘካየዶ 106 ግጥማት 14 ሸቶታት ከመዝግብ እንከሎ 19 ናይ ሸቶ ቅርብ ድማ ገይሩ። ሪያል ማድሪድ ናይ ኢንዞ ፈርናንደዝ መስርሕ ምስ ዘይሰልጣ ንኣካፋሊ ሊቨርፑል ኣሌክሲስ ማካላስተርን ኣካፋሊ ፍራንክፈርት ሁጎ ላርሰን ከም ኣማራጺ ቀሪባቶም ምህላዋ ሳን ስፖርት ሓቢራ። ኣኮኡ ንሽወደናዊ ኣጥቃዓይ ስፖርቲንግ ሊቨን ቪክቶር ጊዮከርስ ንኣርሰናል ማንቸስተር ዩናይትድን ተስፋ ዘቑርጥ ዜና ፈንዩ። ኣኮ ጊዮከርስ ኣብ ዘርግሖ ዜና ስፖርቲንግ ቅድሚ ዋንጫ ምልዓላ ናይ ስድራ ቤት ድራር ከም ዝገበሩን እቲ ሽወደናዊ ኣጥቃዓይ ድማ ኣብ ስፖርቲንግ ክጸንሕ ኣብ ውሳኔ ከም ዝበጽሑን ገሊጹ። እቲ ስሙ ዘይተገልጾ ኣኮ ጊዮከርስ ኣብ ዘርግሖ ዜና ኣነ ብጣዕሚ ሕጉስ እየ፣ እዚ ዘገርም እዩ፣ ዓሚ ኣብዚ ኢና ነይርና፣ ሓደ መንፈስ እዩ፣ ሓደ ዓይነት ሰባት እዩ፣ ሓደ ዓይነት ሃዋህው እዩ፣ ፍጹም ፍሉይ ኪሎ ቃላት ትማሊ ነቲ ናይ ድራር ኣጋጣሚ ንምግላጽ እዩ። ስድራ ቤት ተኣኪብና ብሓደ ድራር ኣብ ዝበላዕናሉ ጊዮከርስ ዝቕጽል ዓመት ኣብ ስፖርቲንግ ክጸንሕ ኣብ ውሳኔ በጺሕና። ከም ሓሳቡ ክጸንሕ ድማ ተስፋ ንገብር። ህላውነት ጊዮከርስ ኣብ ስፖርቲንግ ብጣዕሚ ኢና ንፈትዎ። እዛ ሃገር ህዝባን ስፖርቲንግ ንምእማኖም ዘገርም እዩ ክብል ንጊዮከርስ ንምዕዳግ ኣብ ቅልስ ንዝርከባ ኣርሰናል ማንቸስተር ዩናይትድን ብኣግኡ ግዜአን ከባኽና ኣንፈተን ናብ ካልእ ኣጥቃዓይ ክገብራ ተላብዩ። ጊዮከርስ ሎሚ ዓመት እውን ደጊሙ መሳጥን ትንግርታዊ ናይ ውድድር ግዜ ድሕሪ ምሕላፉ ስሙ ምስ ዓበይቲ ጋንታታት እንግሊዝ ክተሓዝ ተገዲዱ እዩ። እዚ ኣጥቃዓይ ኣብ ቀዳማይ ዓመቱ ኣብ ስፖርቲንግ 43 ሸቶታት ከመዝግብ እንከሎ ኣብዚ ናይ ውድድር ዓመት ድማ ካብ 51 ግጥማት 53 ሸቶታት ከመዝግብ ክኢሉ እዩ። ጊዮከርስ 16.8 ሚልዮን ፓውንድ ወጻኢታት ተገይሩሉ ካብ ናይ ቻምፒየንሺፕ ጋንታ ኮቨንትሪ ናብ ስፖርቲንግ ሊዝበን ካብ ዝጽንበር ኣብ ዘካየዶ 101 ግጥማት 96 ሸቶታት ኣመዝጊቡ ኣሎ። ምስ ቶተንሃም ብምዃን ጽዋዕ ኤውሮፓ ሊግ ዝዓተረ ኣርጀንቲናዊ ክርስቲያን ሮሜሮ ብሉጽ ተጻዋታይ ሊግ ኤውሮጳ ናይዚ ዓመት ኮይኑ ተረኺሑ። ኣብ ናይ ምድብ ግጥማት ብሰንኪ ኣጋጢሞ ዝነበረ ማረምቲ ኣብ ሓንቲ ግጥም ጥራይ ዝወረደ ሮሜሮ ኣብ ናይ ኣውዲቕካ ምሕላፍ ግጥማት ግን ብዘይካ ኣብ ቀዳማይ እግረይ ኣንጻር ኤዚ ኣልካማር ኣብ ዝተረፉ ኩሎም ግጥማት ሱፐርስ ልዑል ኣበርክቶ ክገብር ክኢሉ እዩ። ቶተንሃም ምስ ሮሜሮ ኣብ ዘካየደቶም ሸውዓተ ግጥማት ኣብቶም ሽዱሽተ ክትዕወት ክኢላ እያ። መደብና ክሳብ መወዳእታ ብምክትታልኩም ደጊምና እንዳመስገና ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም ደገፍኩም ኣይፈለየና እንዳበልና ንሎሚ ዘዳልናዮ ትሕዝቶ ኣብዚ ንዛዝም። ሰላም።